زخبركم تخاتلتنا خميس أنيحكم وتصيت ساساي مدرخ يزدك تبعتيو حيزلكم قريب اللخو سناي مكتتال تغلادمتي يزدك تبعتيو عم مسمر أسمراك أبحت مسكرم تبقيسم دونقولو لعلي بتسيح أملاسيوم ودرما كايدم نتنبر حيال قلقلت دما بنيترال وريدمو أبدونقولو لعلي كا كلهم تغلادمت بحبار تسريع ودرم فالليمم كاب دونقولو لعلي كساب جندا عقبت زحز دما نتحيال كرامات ناي جمن زعزعتان تقل زعبلولو كلمة دمان بحيال نهار دحر محلاف أب دونقولو بتسيخا مملاس زكايدو وتقل استحاوسو وددر أب مبات كالا أب استخيدك قداميتي ناي عقبت كسبتا ودر دما بحبار كسبتا ودر أكايدم دايمون سولومون كابغانتا تسبيت حموشة نتبي سنة يتخست كابغانتا تسبيت سلسة نتبي أمينا دا بولدي وهنس كابغانتا تسبيت كلتا نتبي نوف ساي كابغانتا قدايف حد نتبي ما رغيبهم بدحر زقصبتا ودر كساب نفاسيت تقدمتي بحبار بحيال نهر دحر مدياب اب عقبت ناي سيد الشدما استفلالي جلاتات كفتور خيلم اون مركز زولو تقدمتي ام بحبار قصبتا ودر كايدم سيراك برخت كابغانتا ججرت دما قدام يكون بمعوات نايتا مدرخ بزح نطبت توهب قصبتا ودر بمعوات 10 نطب ناي عقبت حفيسو كلاي امينه دا بولدي وهانس كابغانتا تصبيت 8 نطب ساساي دايمون سولومون كابغانتا تصبيت 6 نطب رابعاي مريح امان كابغانتا اي بي ان 4 نطب حمشاي سناي تخست كابغانتا تصبيت 2 نطب شادشاي نوف ساي كابغانتا غدايف 1 نطب ما تعويتم
ቀፂሎም ተቀዳደምቲ ነቲ ዝነበረ ሓያል ቁልቁለት ናይ ሰይድ ሺክ ክሳብ ዓርቢ ረቡዕ ድሕሪ ምውራድ ኣብ ዓቐበት ዓርቢ ረቡዕ ክሳብ ባርጊላይ ድሕሪ ሓያል ምርብራብ ክሳብ ኣብዚ ግዜ እዚ ሓያል ብቕዓት ኣጥሪ ዘሎ ተቀዳዳማይ ጋንታ ትፅቢት ኣሚናዳብ ወልደ ዮሃንስ ኣብ መዛዘሚ ቤት ገርግሽ ንሲራክ በረኸት ካብ ጋንታ ገጀረት ኣኸቲሉ ቀዳማይ ኮይኑ ክዕወት እንከሎ ሳሳይ ኖህ ፍሳይ ካብ ጋንታ ጎዳይፍ ራብዓይ ናሄር ብርሃነ ካብ ጋንታ ናትናን ሓምሻይ መሪሕ ኣማን ካብ ጋንታ ኤቢኤን ሻድሻይ ናሆር ሰሎሞን ካብ ጋንታ ደንደን ሻውዓይ ንፍታሌም ቅዱስ ካብ ጋንታ ኤቢኤን ሻሙናይ ዳይሞንድ ሰሎሞን ካብ ጋንታ ትፅቢት ታሻዓይ ናትናኤል የማነ ካብ ጋንታ ንስሪ ዓስራይ ኣቤል ብፃምላኽ ብውልቅ ብምዃን ድማ ናይ መድረኽ ዓወታ መዝጊቦም ኣብ ናይ ሰለስተ መድረኽ ብውህሉል ነጥቢ ቀዳማይ ኣሚናዳብ ወልደ ዮሃንስ ካብ ጋንታ ትፅቢት ብ37 ነጥቢ ይመርሕ ኣሎ ካልኣይ ንፍታሌም ቅዱስ ካብ ጋንታ ኤቢኤን ብ25 ነጥቢ ሳሳይ ዳይሞንድ ሰሎሞን ካብ ጋንታ ትፅቢት ብ20 ነጥቢ ተመራሪሖም ይርከቡ ኣብ ናይ ጋንታ ቅልስ ዘዋሪት ዋንጫ ዞባ ማእከል ቀዳመይቲ ኮይና ትቅልሶ ዘላ ጋንታ ትፅቢት ብ66 ነጥቢ ካልኣይቲ ጋንታ ኤቢኤን ብ39 ነጥቢ ሳሰይቲ ጋንታ ናትና ብ16 ነጥቢ ተመራሪሐን ይርከባ ዝኸበርኩም ተኸታተልትና ኣብ ናይዞም ተቀዳደምቲ ሳሳይ ዲቪዥን ዩዝ ብግዜ ውድድር የለን ብናይ ነጥቢ ጥራሕ ዝወሃብ ቀፂሎ ኣብ ናይ ዓቐበት ቅጽበታዊ ውድድር ቀዳማይ ኮይኑ ተሸላሚ ምዃኑ ኣፍሊጡ ዘሎ ናይ ዘዋሪት ዋንጫ ዞባ ማእከል ኣሚናዳብ ወልደ ዮሃንስ ካብ ጋንታ ትፅቢት ብ15 ነጥቢ ካልኣይ ሲራክ በረኸት ካብ ጋንታ ገጀረት ብ13 ነጥቢ ሳሳይ ዳይሞንድ ሰሎሞን ካብ ጋንታ ትፅቢት ብ11 ነጥቢ ተሸለምቲ ናይ ዓቐበት ምዃኖም ኣፍሊጦም ኣለዉ ዝኸበርኩም ተኸታተልትና ዕውታት ዞም ዝተኸታተልኩም እዮም ነይሮም ናይ መዛዘሚ ዳኩርሶ ዓበይቲ ኩሎም ዝሳተፍዎ ውድድር መዛዘሚ 13 ሚያዝያ 2025 ኣብ ከባቢ ኢንሹራንስ ክካየዲ ነቲ ውድድር ንሕና ምስ ተዛዘመ ኣብ ሰዓቱን ኣብ ዕለቱን ናባኹም ክነቕርበና ንዓኹም ሰናይ ምክትታል ንሕና ድማ ነዚ ናይ መዛዘሚ ውድድር ዘዋሪት ዋንጫ ዞባ ማእከል ኩሎም ዳኩርሶ ዝሳተፍዎ ናይ መዛዘሚ ዕለት ንሕርሶምን ናይ በረኻን ከተማን ዝተኻየደ መዛዘሚ ክግበረሉ እዩ ኣብ ከባቢ ኢንሹራንስ ብዝዛዘም ንሕና ድማ ድሕርቲ ውድድር ናባኹም ከነቕርበና ደጊምና ነቲ መደብ ክትከታተልዎ ንዕድም ክቡራትና ንሎሚ ሒዝናልኩም ዝቐረብና ዝተኸታተልኩም ነይርኩ በዚ ነቕርበልኩም ዘለና መደብ ድማ ዕጉባት ክትኮኑ ሰብ ሙሉእ ተስፋይና ሰላም